ማዕበል ባይ ዘ ወይ ካብ ናይ ላምባዱሳ እዩ። ካብ ላምባዱሳ ካብዞም ተዘቂቆም ካብ ማይ ዝወፁ ከምኡ። እንታይ ኢና ንሰምዕ ዘለና? ኣብ 2003 እኒአው ጠጠው ኢሉ እዩ ምርኣይ ንቢተው። ኣነ ርእዮ ይፈልጥን እየ ብድሕሪኡ ዋላ ኣይደኖ ቤተሰብ ርኢናዮ ዝፈልጥ የብልናን ማለት እዩ። ትራስት ንዓ ከፊትኩምሲ 1 ሚልዮን ዶላር ኣዋፁና። ን100 ዶላር ከማን ኣይትበፅሕን እያ። ኣነ እውን ከዋፀልኩም። እዚ ብቻ የኾነይ። መመሊሾም ዞም ህግደፍ ሕጂ ንዓይ ብሎክ ክገብሩኒ ደልዩ፣ ቀትለካ ኢና፣ ክሓርደካ ኢና፣ ምስ ተጋሩ ኮይኖም ህግደፍ ምስ ተጋሩ ብሓንሳብ በቃ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ሰናይ ምክትታል። መጀመርታ ግን ነዚ ቻናል እዚ ሓደሽቲ እንተ ደኣ ኮይንኩም ሰብስክራይብን ላይክ እናገበርኩም ናዚ ቻናል እዚ ቤተሰብ ምዃን ከይትርስዑ። ላይክ ጌርኩም ጀምርዎ፣ ሰብስክራይብ ጌርኩም ወድእዎ ክብል ይፈቱ። ዳይ ላብቲ ፈላማይ ዝኾነ ቪድዮና ንቐጽል። እሺ ፋሚሊ፣ በቲ ፈላማይ ዝኾነ ቪድዮና ንቐጽል ኣለና። ሰናይ ምክትታል። ማዕበል ባይ ዘ ወይ ካብ ናይ ላምባዱሳ እዩ። ካብ ላምባዱሳ ካብዞም ተዘቂቆም ካብ ማይ ዝወፁ ከምኦም እዩ። ብዓቕሙ ከክንዲ ሃገሩ ተጸልዩ፣ ከክንዲ ሃገሩ ተቓሊሱ፣ ከክንዲ ሃገሩ ተጨፋጪፉ። ሕጂ ስእለ መፅያ ማለት በቃ ወላ ክልተ ኣሕዋትካ ተተባእሱ እንድሕር ኣወልን ማዕበልን ተኾራርዮም ኣለዉ፣ ኣክንዲ ኣብ ማእኸል ኮይና ንዓርቕ፣ ኣክንዲ ግደፉ ንበሃሃል። በቃ እዚኦም ኣወዳት እኮ ረቢሽኩምና ኣብ ሶሻል ሚድያ ብሓቂ። እዚኦም ብሕልፊ እዞም ናይ ፖለቲካ በፅቢፅኩምና። ናይ መን ትዓቢ ናይ ክስቶ ክትብሉ ነዚ ህዝቢ ድቃስ ከሊእኩሞ። በቃ ማዕበል ሓውና እዩ። ነዛ ሃገር እዚኣ ክንደይ ዋጋ ከፊሉ እዩ ብዓቕሙ። ወላ እንተትጋገ ነይሩ ሸለል ክበሃል እዩ ዝግብኦ እምበር ኣምፂኻ ከምዚ እዩ ዝገብር ነይሩ፣ ከምዚ እዩ ዝብል፣ ከምዚ እዩ ዝብል፣ በቃ ናንሰንስ ኮይኑ። በቃ እቶም ዓበይቲ ትብሎም ካብኦም ክብርን ዘረባ ትፅበሲ በቃ ደይኮነ ናንሰንስ ዝዛረቡ ኮይኑ። ኣነ ንማዕበል ብጣዕሚ እየ ዝፈትዎ። I love him so much. He's hard working, he's dedicated. ህዝቡ ፈቱ፣ መንግስቱ ፈቱ፣ ሃገሩ ፈቱ። ኣብዚ ወላ ሓንቲ ወላ ሓንቲ ዘጠራጥር ነገር የብለይን። ግን ንሰብ ምስ ተንከፍካዮ፣ ምስ ተናኸፍካዮ፣ ተዛረቦ ዘረባ ጠዊኹም ኣብ ሶሻል ሚድያ ተምፅዎ። ኣይተሰማምዐን ኣብ ሓደ ነገር ኣይተሰማምዐን፣ ሃገሩ እዩ ርእይቱ ይህብ ኣሎ። ነዚ ዓብ ንክኸውን ዝገበርኩሞ ግን ባዕልኹም ፀሪፍኩም ፀራሪፍኩም መሽኪናይ ኣብ ከምዚ ዓይነት ነገር ክተውርድዎ፣ እዚ ኩሉ መኪቶም፣ እዞም ኩሎም ኣሕዋትና ተቃለሱ ክንደይ ሽግር ደኣተው ብጣዕሚ እየ ድሓዝን። I'm so sad. ብጎኒ ናትኩም ስለ ዝጥዕመኩም እምበር ንኩሉ ሰብ ስለ ዝጥዕም ኣይኮንኩም ትዛረቡ። ኣነ ክዛረቡ ዝዛረቦ ዘረባ ብዓቕመይ ዝፍትኖ ሓቂ ተኮይኑ ኣብ ኩሉ ሓቂ እዩ። ኣብዚ እተኻእትዎ ኣብ ኩሉ እዩ ዝሰርሕ። ብባህሊ ትሕብኡ፣ ብኣውራጃ ትሕብኡ፣ ብገለ ትሕብኡ፣ ከምኡ ይኮንኩን ኣነ። ቅንዕቲ ይኮንኩን። ኩሉ ግዜ ከዓ ፅቡቅ ነገር ገብር ማለት ኣይኮነን። ይጋገየ፣ ግን ክጋገ ከለኹ ካብ ዘይምፍላጥ እምበር እንዳፈለጥኩ ይጋገን። እንዳፈለጥኩ ክፉእ ኣይገብርን እየ ንሰብ። ኣይደልን እየ ከምኡ ክገብር። እስኻትኩም ከዓ ከምኡ ኩኑ። ክዛረብ ከሎ ብኣውራጃ ድዩ ካልእ እዚ ከዓ ቆሚልካ ቆማሚልካ ክንደይ ነገር ኣነ ዛሪበ ኣለኹ ሶሻል ሚድያ። ምስ ሓባእካ ክንደይ ነገር ትብል ኢኻ። ነዚ ሰብ እዚ ዝኩሉ ዝገበሮ ድምስስ ክተብሎ ብሓንቲ ክስታይ ግን ፅቡቅ ኣይኮነን። ኣብዚ ከዓ ፓርቲሲፔት ክገብር ኣይደልን እየ። እስኻ ከዓ I think you clever enough ኣዛዊርካ ክትርኢ ኣብ ሓንቲ ክስታይ ኣይተብል ልዮ ሓወይ። ኦኬ ቤተሰብ፣ ናዳህላክ መልሲ እዚ ይመስል ነይሩ። ላብቲ ልቕፅል ቪድዮና ንእተው። ኣብ 2003 እኒአው ጠጠው ኢሉ እዩ ምርኣይ ንቢተው። ኣነ ርእዮ ይፈልጥን እየ ብድሕሪኡ ዋላ ኣይደኖ ቤተሰብ ርኢናዮ ዝፈልጥ የብልናን ማለት እዩ። በዚ ኣጋጣሚ በቃ ኣይፈልጦን እየ፣ ኣይፈልጦን እየ ማለት እዩ። ምክንያቱስ እንታይ እሞ እንደ ኣይ ቁሩብ ቁሩብ እየ ዝዝክሮ ባይ ዘ ወይ ዝመስል። ናይ ሰባት ብዛዕባ እዚ ብዙሕ ክፈልጡ ይደልዩ። በይንኺ ኢኺ ማለት እዩ፣ ኣሕዋት የብልክን? እዋ፣ ኣነ ሓንቲ ጓል ቢተወደድ፣ ኣነ 89 ተወሊደ፣ ናጽነት ምስ ኮነ ከዓ 91 ወርሒ 10 እሱ ተኣሲሩ ማለት እዩ። ኣነ ጓል 2 ዓመትን 2 ወርሕን እየ ነይረ። በቃ ኣነ ሓንቲ መዓስ እዩ እሞ ክወልድ? እዚ ክትኣልዩ ዝጸናሕኩን ሃሳስ ምስሊ እዩ ዘለኪ። እዋ፣ በቃ ኣነስ ዳርጋ ምስ ኩሉ ሰብ፣ ከምቲ ኩሉ ሰብ ዝፈልጦ እየ ዝፈልጦ ንቤተው እምበር ዕሙቕ ኢለ ኣይፈልጦን እየ። ምክንያቱ ዋላ ሓንቲ ንዑ ዘስተማቐርክዎ ነገር የለን፣ ዝዝክሮ ብዛዕባ ኣቦ የለን። ቁሩብ ኣብቲ ዝብለኪ ዘለኹ ናይ ቤት ማእሰርቲ ነገራት ንእሽተይ ንእሽተይ ሃሳስ ምስሊ ኣለኒ እምበር ካልእ፣ ኣይ፣ ዋላ ሓንቲስ ዘስተማቐርክዎ የለን ማለት እዩ ነቦይ። ካብ ኣዕሩኽ ኣቦኺ ወይ መቓልስቲ ናይ ኣቦኺ ዝኾነ ሓገዝ ተገይሩልኪ ይፈልጥ ዶ? ኣብዚ ኣብ ዩጋንዳ ኸ ከመይ ትናበሪ? ናብራ ከመይ ይኸብደኪ ዶ? ሶሊ፣ ደሓን እየ፣ ኣምላኽ መስገን። ናብራ ኣይከብደኒ፣ ናይ ኣምላኽ መስገን ደሓን። ኣብ ህይወትኪ ወይ ድማ ኣብ ሙሉእ ህይወትኪ ክንደይ ናይ ፍቕሪ ሕቶ ቀሪብልኪ ነይሩ? ከቢድ። እንታይ በለት? ከቢድ። እንታይ ትሽከሞ ድያ ነይራ? ብኣምያ ገሊጻቶ እኒኣ። እስቲ ንቐጽላ። ከቢድ ፍቕሪ ስላ። ማለት ኣነ ዝሓተተኪ ባሰ ንዓኺ። ብዙሓት። መዓት። ቁጸሪ እስኪ ሕሰብ እስቲ እሞ በቃ። እንታይ ዋ፣ ቆጺርካ ይውድኡን። ብዙሓት እዮም። ብጣዕሚ። ሰዓት ርእይልና ኢሎም ዝጠየቐ ወለዲ ንፍቕሪ ልመዝላታ። ረፈ ቢልጌም ነይርክ ማለት። እሺ፣ ኣብ ህይወትካስ ክንደይ ዝኣክል ናይ ፍቕሪ ጥያቄ ተጠየቅካ? ብዙሕ እንድዩ፣ እተን ዝዝክረን ግን ሓደ ሓሙሽተ። ሓሙሽተ። እንታይ ኢሉ ኣሎ? ወዛ እንታይ ሽሕ ኢሉ ኣሎ? ይቅርታ ነዚ ወርድ ግን ብጣዕሚ ደባሪ ኣክቲ ስለ ለርሎ እዩ። ንቐጽሎ። ማዚ ጭሕሚ ዝናለ ዶ? ዝጭሕምና ኣሎ። ንዓኻ ማለት እዩ፣ ክንደይ ካብ ደቂ ኣንስትዮስ ክንደይ ሻዕ ናይ ፍቕሪ ሕቶ ቀሪብልካ ይፈልጥ? ኣነ ከም ቀሪቡኒ ይፈልጥ። ሓወይ፣ ኣያኻ። ያው ብቕንዕና ኢለ ወግዕ ኣሎ፣ ዝሮ ዝሮ። ኣያኻ ተግኒ ኢኻ። ንቐጽል። ግን ከፍቅር ይደሊ ነው። ከፍቅር ይደሊ ሲግማ። ኣብ ህይወትካ እስካብ ሕዚ ክንደይ ናይ ፍቕሪ ጥያቄ ትጥየቅ ኣለኻ? ሓደ። ባይ። ኧረ ላሽ። ገጹ ረዮ ንመን ይመስል? ረዮ፣ ረዮ፣ ረዮ ስእልኹም እዚ። ምንም ኣይንብል፣ ንቐጽል። ቢያንስ ሓደ 10 ዝኸውን። Oh my God። 10 ዋ ነገሩ ጭሕምኒ ገለኒ እያ። እሺ፣ ምላሽካ ከ እንታይ ነይሩ? እንታይ ደኣ ኣፍቂረካ ተይልሃና ናይ ግድን እሺ ክብል ኣነ ይርደላ። ን10 እሺ በቃ? እንታይ ደኣ? እዋይ፣ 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 እዋይ። ስላም ንቕጽል ቪድዮና ነእተ ፋሚሊ። ሞኒካ ተዛረበቶ፣ ሶሪ ተሓዙለይ። ከምዚ ከድነቃ ደይኮንኩስ ከይዳ። ኣነ ክገርመኩስ ንሞኒካስ እዛ ንኣብዝና ኣብ ነፍሰይ ለጊባ ዘላ ሽንትሲ ንዓኽባ ኣምላኽ ነትፍጠረይ ጽቡቕ ነይሩ። ሪያሊ ኣብ ቅድሚ ኣምላኽ። ኣብዚ ዘለና ኩሉ ኣብ የሱስ ኣብ ቅድሚ ኣምላኽ። እዛ መሸይተይ ኣብ ዘላሲ ንሞኒካ ጣዕ ከብለላ ነይርኒ። ኣብ ዘለና ኤርትራውያን ኩላህና ሽንቲ ሽንቲ ለቆምጽ ኢና። ሞኒ ማዕበል መመሊሶም ዞም ህግደፍ ሕጂ ንዓይ ብሎክ ክገብሩኒ ደልዩ፣ ቀትለካ ኢና፣ ክሓርደካ ኢና፣ ምስ ተጋሩ ኮይኖም ህግደፍ ምስ ተጋሩ ብሓንሳብ በቃ። ከምዚ ከማን ኣነ ርእየ ኣይፈልጥን እየ። ወያነን ሻዕብያን በቃ ንኣብርሃም ከሰተ መሓሪ ኣታክ ክገብርዎ፣ ንወዲ መሓመድ ጻዕዳ፣ ወዲ በለው ከለው። ሕማቕ ግዜ ኢና በጺሕና ዘለና ክቡራት ኣሕዋት። ሕማቕ፣ ሕማቕ ግዜ። እቲ መጀመርታ ዝተወለደ ኣብ ኤርትራ ዝተፈጠርና ንሕና መጀመርታ ደቂ በለውን ከለውን። እቲ መጀመርታ ፈለማ ዓሌት ናይ ኤርትራ። እቲ ሓመድ ጭቃ ናይ ኤርትራ ዝተፈጠረ። ኣብዚ፣ ሚድያ ናትና ክዓጽዉ ከምዚ ዝበሃል ነገር የለን። ኣይዋጻኩምን እዩ። ተስፋ የለን በቃ። ንዝተበደለ ህዝቢ ትግራይ ደኣ እምበር ኣነ ገንዘበይ ሰዲደ ክሰድድ ከለኹ ግን በቃ ነዚ ዝተበደለ ህዝቢ ትግራይ ደኣ እምበር ነዚ ሕጂ ብስልጣን ዘሎ ውድብ ኣይኮንኩን ኣነ ሰዲደ። Thank you። እወ፣ ኣነ ብኸምኡ ኣይኩሪ ኣነ ሕጂ። እንታይ ኣምሲለ እዩ ይኹሪ? ምኽንያቱ ኣነ ካብ ቀደም እዩ ዝብሎ፣ እሺ፣ እዚ ዘሎ ስልጣን ኣብ ትግራይ ዘሎ ስልጣን፣ እዚ ኣብ ኤርትራ ዘሎ ስልጣን ናይ ሓንቲ ሳንቲም ክልተ ገጽ እዩ እየ ዝብል ኣነ። በቃ ዋላ ሓንቲ። ዋላ ሓንቲ እዚኦም ሲ ይብለካ ኣለኹ። ሰብ ኣጥፊእኻ ደኣ ሰብ ዘይፈልጦ ሰላም ትገብር ኢኻ። Thank you። ተረዲኻ ኣለኻ? ያ፣ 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 ያ። ልዕሊ ማንም ህዝቢ ሲ፣ እዚ ኩሉ ህዝቢ፣ ዋ፣ ሰብ ናብ ዓዱ ከይመለስካስ ሕጂ ጽምዶ ንግበር ዶ ይበሃል እዩ? ሕጂ ምሳና ኣይነበሩን፣ ናትና ኣይኮን። ኣነ ሓበንሲ፣ ኣነ ምስ ቆይቆይ ዝበለ እሰያስ እስኻሲ፣ ካብ ምስ ወዲ 80 ዓመት ሎሚ ጽባሕ ዝብል ዘሎ ኣብ ስሪኡ ዝሓርእ እሰያስ ወይ ከኣ ኣነ ሎሚ ጽባሕ ዝብል ዘሎ ደብረጽዮን ካብ ምስኡ ጽምዶ ዝገብር ምሳኻ ክገብር ሰላም እዩ ዝደሊ። ምኽንያቱ እስኻ ካብ ምሳይ መማኽርተይ፣ እስኻ ካብ መሰታይ። ምስ ደብረጽዮን ክንረዳዳእ ኣይንኽእልን ኢና፣ ወላ ብዕድመ። ደብረጽዮን ኣብ ካልእ ዕድመ እዩ ዘሎ፣ ወዲ ግዜ ኣይኮነን። ፖለቲካ ይርድኦ፣ ሰላም ኣይርድኦ፣ ምንባር ኣይርድኦ። በቃ ደብረጽዮን ኣበይ ዘሎ ርእሱ ተይልካኒ፣ ኣብ ደደቢት እዩ ዘሎ። እሰያስ ኣበይ ዘሎ ርእሱ ተይልካኒ፣ ኣብ ሳሕል እዩ ዘሎ። በቃ ምቕታል፣ ምትኳስ፣ በቃ ከመይ ጌርካ ኲናት እንዳገበርካ፣ ብኸምኡ እዩ ስልጣኖም ዝናበር ዝመስሎም እሶም። ንሕና ግን ከመይ ክንከውን ድላ ሓበን ንርኢ ኢና ዘለና ንሕና። ዓለም ኣይበጺሓ ኣላ፣ ቴክኖሎጂ እንታይ ይኸውን ኣሎ? በቃ እንታይ ሓበን ሕጂ እንታይ ትመርጽ? በቃ ኲናት ጌርካ ክትስዕሮ ትደሊ ህዝቢ የለን። በቃ ትግራይስ በቃ ምዕብልቲ፣ በቃ ብቴክኖሎጂ፣ ብትምህርቲ፣ በቃ ኣብ ትግራይ ዘሎ ህዝብስ ካብ ድኽነት ወፂኡ በቃ። ምኽንያቱ ሲ ብረት ዘይኮነ ዘሎ ጸላኢኡ ህዝቢ ትግራይ ሲ ድኽነት ደኣ እምበር ማንም ሰብ ጸላኢ ከም ዘይብሉ። ኣነ ከዓ ህዝቢ ኤርትራ እሱ እዩ ክሰኽቦ። ናትና ጸላኢና ብሕልፊ ኣብ ቀርኒ ኣፍሪቃ ዘለና በቃ ናይ ቁጠባ ድኽነት ደኣ እምበር ማንም ሰብ ኣብ ጎረቤት ዘለና ጸላኢ የብልና። ተረዲእካ? እንድሕር ሰብኡት ኮንኩም ንስኹም ግን ሚርያም ሓፍተይ እያ ንዓይ። ደው ኢልኩም ሕተትዋ። ሓፍተይ እያ ንዓይ። ንስኹም ግን ሰብኡት ተኾንኩም ግን ተሓሊሉ ተኾንኩም፣ ጓሉ ብህይወት ኣላ፣ ብግብሪ ኣርእዩና። ከም ሓንቲ ንግስቲ ኣንብርዋ፣ ሚልዮነር ግበርዋ። ትራስት ንዓ ከፊትኩም ሲ 1 ሚልዮን ዶላር ኣዋፁላ። 100 ዶላር ከማን ኣይትበፅሕን እያ። ኣነ እውን ከዋፀልኩም እየ። እዚኣ ግበርዋ። ፅባሕ ሲ፣ ጎስጉሱ እስከ ንሚርያም ቢትወደድ ጎፋንሚ ከፊትኩም እንተጌርኩም፣ ኣነ ስጋ ኢልያስ ብለኩም ኣለኹ፣ 200 ዶላር ከዋፅእ እየ ጎፋንሚ። ያ ሰምዑ ኣለኹም? ጎፋንሚ ኣውፂኹም ሲ 200 ዶላር ኣነ ከእቱ ይባ። እሺ ፋሚሊ፣ ንሎማዓንቲ ዝሓዝኹም ትኩሳቲ ሓደሽቲ ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ቪድዮታት ሒዘ ክምለስ እየ። እስካብ ሽዑ ግን ሰብስክራይብ ምግባር ከይትርስዑ፣ ላይክ ምግባር ከይትርስዑ ኢኹም። ፒስ ኣውት።